ሰላም ሰላም ክቡራት ተኸታተልቲ ናይ ኣዲና ቻነል፣ ከመይ ትኾኑ? ኣብ ዘለኹምዎ ሰላምን ጥዕናን ክኾነልኩም እንዳተመነኹ፣ ቁሩብ ድንጉ ኢለኩም ነይረ፣ ሕጂ ግን ተመሊሰ ኣለኹ። ሰናይ ምክትታል ክኾነልና ይምነ። ምናልባት ነቶም ኣዚኹም ትግደሱ ቋንቋ ንኽትፈልጡ ወይ ቋንቋ ንኽትመሃሩ ትግደሱ ሰባት ቁሩብ ጥፍእ ኢለኩም ነይረ። ደጊመ ሕጂ እውን ይቕሬታ ክብለኩም ይደሊ። ቁሩብ ምስ ስራሕ ገለን ስለ ዘይጠዓመኒ እየ። ሕጂ ግን ዳግም ተመሊሰ ኣለኹ። ሰናይ ናይ ትምህርቲ ግዜ ክኾነልና እንዳተመነኹ ናብ ናይ ሎሚ ፕሮግራም ክኣቱ እየ ማለት እዩ። ንሎሚ ናይ A1 ናይ Briefschreiben ወይ ድማ ከመይ ጌርና ብሪፍ ኣብ A1 ንጽሕፍ እየ ሒዘልኩም መጽየ ዘለኹ። ከም መሰረት ሓደ ሰብ ኣብ ኮመንት ዝጸሓፈለይ ማለት እዩ። ናይ A1 ብሪፍ ሲ ከመይ ጌርና ንጽሕፍ ቁሩብ ክትብለና ኢሉ ነይሩ። ከም መሰረት ንሱ ድማ ሎሚ ሒዘልኩም መጽየ ኣለኹ። ሓፈሻዊ Briefschreiben ኣብ ናይ ፕሩፉንግ ወይ ድማ ኣብ ቋንቋ እንመሃረሉ ግዜ ዘለና ፕሩፉንግ ኣዝዩ ኣዝዩ ኣገዳሲ እዩ። ወላ እውን ኣብ ዝኾነ ዓይነት ስራሓት ክንሰርሕ ንኽእል ኢና። ኣብ ስራሕና እውን ምናልባት ጸላዊ ክኸውን ይኽእል ይኸውን እዩ። ስለዚ Briefschreiben ሓደ ካብቶም ቀንዲ ኣገደስቲ ኣርእስታት ስለ ዝኾነ ተገዲስና እሱ እውን ክንሪኦ ይሓስቦ ነይረ ካብ መጀመርትኡ። ስለዚ ሎሚ ናይ A1 ወይ ኣብ A1 ዘሎ ሰብ ከመይ ገይሩ ብሪፍ እጽሕፍ ወይ እንታይ እንታይ እዩ ክግደስ ዘለዎ ኢና ክንርኢ ማለት እዩ። ሓፈሻዊ Briefschreiben ብርቱዕ ኣይኮነን ማለት ሜላታት እቲ ሲስተም ወይ ከዓ እቲ ናትካ ዓይነት እትኽተሎ ስኪል ኣጸሓሕፋ ናትካ ኣብኡ እዩ ዝምርኮስ፣ ጽቡቕ ክትጽሕፍን ሕማቕ ክትጽሕፍን ማለት እዩ። ስለዚ ብቕልል ዝበለ ከመይ ጌርና ንጽሕፍ ብሓባር ሎሚ ንርኢ ማለት እዩ። ኦኬ። Briefschreiben ሕጂ ናይ ከም ዝበልኩኹም ናይ A1 ኢና ክንርኢ። ኣብ A1 ቅልል ዝበለ ማለት እዩ። ካብኡ ናብ A2 ክንከይድና፣ A2 ከዓ ካብኡ ቁሩብ ብርትዕ ዝበለ፣ ናብ B1 ከዓ እቲ ኦፊሻል ወይ ከዓ እቲ ኦፊሴል ዝኾነ ፕሩፉንግ ኣብ ንጽሕፈሉ ግዜ ከመይ ከመይ ክንጽሕፍ ኣለና ከዓ ቀስ ኢልና ክንሪኦ ኢና ማለት እዩ። ስለዚ ንኣብነት Brief Nummer 1፣ Brief Nummer 1 ክንርኢ ኢና። እቲ ኣፍጋበ እንታይ ይብል ነይሩ ክንሪኦ ኢና ሕጂ። Ihre Tochter ist krank፣ ጓልኩም እንታይ ኮይና ኣላ? ሓሚማ ኣላ ማለት እዩ። Bitte schreiben Sie eine Entschuldigung für die Schule። ነቶም ቤት ትምህርትስ ሓደ Entschuldigung ጸሓፈሎም ወይ ከዓ ሓደ ሓበሬታ ወይ ይቕሬታ ኢልካስ ክትጽሕፈሎም ኣለካ፣ ክትመጽኦም ዘይትኽእል ማለት እዩ። Die Lehrerin heißt Frau Jansen። እታ መምህር፣ ናይ ጓልካ መምህር ፍራው ያንዘን እያ ትበሃል። ስለዚ ንዓስ ብሪፍ ጸሓፈላ ንብል ኣለና ማለት እዩ። Schreiben Sie፣ ሕጂ እቲ ፑንክት ወይ ከዓ እዚ ሕጂ እቲ ኣብቲ ሕቶ ዝወሃበካ ነገራት ኢና ንርኢ ዘለና። ኣብቲ ሕቶ እንታይ እንታይ ኢሉ ይወሃበና ንዓና ኢና ንርኢ ዘለና ማለት እዩ። ስለዚ schreiben Sie እቲ ፑንክት ወይ berücksichtigen ክንገብሮ ዘለና ወይ ድማ ኣብ ግምት ከነእትዎም ዘለና ነጥብታት ኢና ኣብዚ ሕጂ ክንዝርዝር ማለት እዩ። እንታይ ደልዮም ኣለዉ? ወይ እቲ ፈታኒ ንዓኻ እንታይ ዝጽበ ካባኻ? እዘን ዝስዕባ ነጥብታት ክትምልሰን ወይ ከዓ እሰን ብዛዕባአን ክትጽሕፍ እዩ ዝጽበየካ ማለት እዩ። A ወይ ድማ A፣ ይቕሬታ፣ A፣ Ihre Tochter kann vom 1.10. bis 5.10. in die Schule nicht kommen። ካብ ዕለት 1 ወርሒ 10 ክሳብ ዕለት 5 ወርሒ 10 ንቤት ትምህርቲ ክትመጽእ ከም ዘይትኽእል ጓልካ ጸሓፍ እዩ ዝብለና ዘሎ ማለት እዩ። ካልኣይቲ፣ warum Ihre Tochter nicht in die Schule kommen kann። ስለምንታይ እያ ጓልካ ንቤት ትምህርቲ ክትከይድ ዘይከኣለት ዘላ? እቲ ምኽንያት ጸሓፎ ማለት እዩ። ስለምንታይ? ሕጂ እቲ ምኽንያት ከም ምኽንያት ኣማራጺ እንታይ ኣለና ኣብዚ? Sie hat Bauchschmerzen und Fieber። እንታይ እዩ? ናይ ከብዲ ቃንዛ፣ ቅርጸት ክኸውን ይኽእል፣ ቃንዛ ኣለዋ ፕሉስ ፊበር እንታይ እዩ? ረስኒ ኣለዋ። እዚ በዚ ምኽንያት እዚ ጸሓፍ እያ ትብለና ዘላ ማለት እዩ። Welche Hausaufgaben Ihre Tochter machen muss። A ናይ Hausaufgabe ወይ ድማ ጓልካ ካብቶም ተምሃሮ ንኸይትተርፍ ወይ ንድሕሪት ከይትጉሰስ መታን እንታይ ክትገብር ኣለካ? እቶም ተምሃሮ ዝገበርዎ ነገራት ጓልካ እውን ክትገብሮ ስለ ዘለዋ እንታይ ክትብል ኣለካ? እንታይ እንታይ ክትገብር ከም ዘለዋ ከዓ ክትሕብረካ ክትሓታ ክትክእል ኣለካ ማለት እዩ። ኣበየናይ ፓጅ፣ ኣየናይ ዛይተ ወይ ኣየናይ እዮም ተማሂሮም? ስለዚ ጓልካ ትሰርሖ ማለት እዩ ኢልካ ከዓ ሕተት ይብሉና ኣለዉ ማለት። ሕጂ እዚአን ሰለስተ እዚአን እየን በበይነን ሕብሪ ገይረየን ኣለኹ። እታ ቀዳመይቲ A ናታ ሕብሪ፣ B ናታ ሕብሪ፣ C ኸዓ ናታ ሕብሪ ገይረ ኣለኹ። ሕጂ ኣብ ዝኾነ ፈተና ዝኾነ ሰብ ካብዚአን ሰለስተ እዚአን ወጻኢ ኣየድልዮን እዩ ክኸይድ። ክንጽሕፍ እንከለና ድማ እዚኣ ልክዕ ከም ዘላታ ንሳ ጥራይ ገማጢልና ክንጽሕፋ ንኽእል ኢና። እዚ ሕጂ እቲ ቀንዲ ሲስተም ወይ ከዓ እቲ ሜላ ክንጥቀመሉ ዘለና ዝብል ኣነ። ከም ዘላታ እታ ሕቶ ሂቦምኻ ዘለዉ ወይ እታ ፑንክት እስኻ ክትጥቀመላ ወይ ከዓ እስኻ berücksichtigen ክትገብራ ኣለካ ኣብ ግምት ከተእትዋ ኣለካ ኢሎም ዝፅሕፉልካ ዘለዉ፣ ካብኣ ጥራሕ ወሲድካ ቃላት ኣዋሲብካ ሓንቲ ዛትስ ምልእቲ ፐርፌክት ዝኾነት ዛትስ ከተውፅእ ትኽእል ማለት እዩ። ወላ እውን ካብቲ ኣርእስቲ ዝህቡና ዘለዉ Ihre Tochter ist krank ብለና ኣሎ። Bitte schreiben፣ ካብዚ ከይተረፈ ቃላት ክንወስድ ንኽእል ኢና፣ ወይ እውን ዛትስ ክንወስድ፣ ሙሉእ ዛትስ እውን ገማጢልና ክንወስድ ንኽእል ኢና ማለት እዩ። ግን ከመይ ጌርና ከምኡ ንሰርሕ እዩ እቲ ሕቶ ዝመፅእ። ስለዚ መጀመርታ፣ ሕጂ A1 ስለ ዘለና፣ A1 ብዙሕ ፀሓፍ ብላብላ ይብለናን እዩ፣ ውሑድ እዩ። So ውሑድ ስለ ዝኾነ ከም ዘለዎ ንዕን ክንግምጥለን ክንፍትን ኢና ማለት እዩ። ኦኬ። Schreiben Sie zu jedem Punkt ein bis zwei Sätze ይብለና ኣሎ ማለት እዩ። ካብ ሓደ ክሳብ ክልተ ዛትስ ወይ ከዓ ንሙሉእ ሓሳብ ፀሓፍ ይብለና ኣሎ ማለት እዩ። ስለዚ ቀፂልና ናብተን መልሲ ክንከይድና። Sehr geehrte Frau Jansen፣ ቀዳመይቲ እትመፅእ እንታይ እያ? እዚኣ ኣብቲ ሓደ ፎርማል ወይ ከዓ ሓደ ብሪፍ ክትፅሕፍ እንከለኻ፣ እዚ ኣዝዩ ኣገዳሲ፣ ኣብ ነጥቢ እውን ብዙሕ ጌጋ ተጌርና ኣብዚኣ ብዙሕ ክጎድለና እትኽእል እዚኣ መእተዊት እያ። Sehr geehrte Frau Jansen። ኣብዚኣ እዛ E እንታይ ገይረያ ኣለኹ እንተ ደኣ ኣስተውዒልናላ ኣለና፣ እዛ E ቀያሕ ገይረያ ኣለኹ። ስለምንታይ ቀያሕ ገይረያ? ምኽንያቱ Frau ስለ ዝኾነ geehrte፣ geehrte ኢና ንገብሮ ማለት። Sehr geehrte Frau Jansen። ሕጂ ኣብዚ ግን Herr Jansen ነይሩ እንተዝኸውን sehr geehrter፣ er ምወሰኽናሉ ደድሕሪ E ማለት እዩ። Herr Jansen ምበልና ነይርና ማለት እዩ። So ኣብዚ ወይ ከዓ እንተ ደኣ ደይንፈልጦም ኮይና፣ ንመን ንፅሕፍ ኣለና፣ ስም ዝኾነ ንፈልጦ ተዘይሃሊና እንታይ ንጥቀም? Damen und Herren። መጀመርታ Damen ንመፅእ። ከምዚ ኢልና እንተ ደኣ ንፅሕፍ ኣለና ኮይንና ኸ፣ እቲ sehr geehrte ከም ዘለዎ E ጥራሕ ንገብሮ ማለት። Sehr geehrte Damen und Herren ኢልና ንኸብር። ብድሕሪኡ ኣገዳሲት፣ ብድሕሪ ምፅሓፍና ኣብ መወዳእታ እንታይ ክንገብር ክንክእል ኣለና? ኮማ፣ ኮማ ክንገብር ክንክእል ኣለና ማለት እዩ። ኮማ እዚ ኸ ኣገዳሲ። ሕጂ እዚ እቲ ሕጊ፣ እቲ መሰረት ኩሉ ግዜ A1 ይኹን ወላ C1 ይኹን ብዘየገድስ፣ ወላ ብሪፍ ክትፅሕፍ፣ ፎርማል ብሪፍ ናብ ሓደ ቢሆርደ ድዩ ናብ ድኾነ ክትፅሕፍ እንከለኻ እንኽተሎ ዓይነት ኣፀሓሕፋ እዚኣ ማለት እዩ። ስለዚኣ ክንግደሰላ ወይ ከነስተውዕለላ ኣለና ማለት እዩ። ብድሕሪኡ ናብቲ ፑንክት ክንከይድና። እቲ ፑንክት እንታይ ኢላትና? እታ ቀዳመይቲ ንርአ። ሕጂ ከም ደላተና ክንግምጥላ ነዛ meine Tochter ሳሮን፣ meine Tochter ሳሮን፣ ወላ ሓንቲ እታ ጓለይ ሳሮን ሽማ ኮይና ኣላ ንኣብነት። Meine Tochter ሳሮን kann vom 1.10. bis 5.10. nicht in die Schule kommen. Kann vom 1.10. bis 5.10. nicht in die Schule kommen. እዚኣ ሕጂ ወላ ሓንቲ ዝተቐየረት ነገር የላን። ንሳ እታ ሕቶ ኢሎም ዘምፁልና እሳ እያ ከም ደላታ ግምጥል ኣቢለ የእትያ ዘለኹ። ስለዚ እዚኣ ሓንቲ ፐርፌክት ዝኾነ ዛትስ ኮይናትልና ኣላ። ወላ ሓንቲ ብድሕሪ የማን ጸጋም ዘብል ነገር የብላን። እታ ቀዳመይቲ ፑንክት ተወዲኣ ኣላ። 1 bis 2 ኢልና ሓንቲ ዛትስ፣ ሓንቲ ፈረቓ ዛትስ ጽሒፍና ኣለና፣ ተወዲኣ ኣላ ማለት እዩ። እዚኣ ፑንክት 1፣ ፑንክት 1። ፑንክት 2 ንኺድ። Warum kommt sie nicht in die Schule? ስለምንታይ ናብቲ ቤት ትምህርቲ ክትከይድ ዘይትኽእል ዘላ? ስለምንታይ ትብል ሕቶ እንተ ደኣ መጽያ ድማ፣ sie ist leider sehr krank፣ ብጣዕሚ ሓሚማ ኣላ። ሕጂ እዚ leider የእትየሉ ኣለኹ፣ ወላ sie ist sehr krank ጥራሕ ኢልና እውን ክንገብሮ ንኽእል ኢና። Leider ሕጂ ከምዚ leider ንጥቀመሉ ኢና። ኣብ ሓደ ናይ ነጋቲቭ ነገራት ንጥቀም እንከለና leider፣ leider kann ich nicht kommen፣ ይቕሬታ፣ ከምዚ ምሻሎ ሕማቕ እንዳተሰማዓኒ ገለ ንምባል ንጥቀመሉ ኮይኑ፣ so ከምዚ ክንእቱ ንኽእል፣ ክንገድፎ ንኽእል፣ ዋላ ሓደ ማለት እዩ። ስለዚ sie ist leider sehr krank. Seit gestern hat sie starke Bauchschmerzen und Fieber. ወላ ሓንቲ፣ ወላ እውን sie hat starke Bauchschmerzen und Fieber ኢለ ክውድእ ይኽእል ነይረ፣ ግን ቁሩብ መቃመሚ ክንውስኸሉ ስለ ዘለና፣ damit wir dann eine bessere Bewertung kriegen können። ሕጂ ከምዚ ጽቡቕ ዝኾነ ገምጋም ክወሃበና ክንጽዕር ስለ ዘለና ብዝተኻእለ መጠን ኣዝዩ ከይተጋነነ ቁሩብ ንውስኸሉ። Seit ምናልባት ተማሂርና ነይርና ኢና። Seit ካብ ትማሊ ኣትሒዛ ንብል ኣለና። Seit gestern hat sie starke Bauchschmerzen und Fieber። ሕጂ ካብ ትማሊ ጀሚራስ Schmerzen፣ Bauchschmerzen፣ Fieber ን ኣለዋ። ስለምንታይ ዘይትመጽእ ምስ በለና ዝመለስናዮ መልሲ ማለት እዩ። ስለዚ ቅልል ዝበለ ወላ እውን sie hat starke ወይ ላ starke ክንገድፎ ንኽእል። Sie hat Bauchschmerzen und Fieber ኢልና እውን ክንውድኦ ንኽእል ነርና ኢና። A1 ሌቨል ስለ ዝኾነ ማለት እዩ። So ከምዚኣ ኢልና ክንምልሳ ንኽእል። ኣየኖት Hausaufgabe ወይ ክትሰርሖ ክትዓዮ ኣለዋ ትብሊ ኣሎ ብድሕሪት ማለት እዩ። ስለዚ welche Hausaufgaben muss፣ ኣብዚ እውን Hausaufgaben ጌጋ ተጻሒፉ ኣሎ። Welche Hausaufgaben musste meine Tochter noch machen? ኤናይ Hausaufgabe እያ ብሕጂ ክሰርሕ ዘለዋ ወይ ክሰርሖ ዘለዋ ጓለይ ማለት እዩ። ከምዚኣ ጌርና ወዲእና ኣለና መልስና። እዚኣ ወዲእና ግን ወዲእና ኢልና ቀሲልና ስቕ ክንብል ኣይንኽእል ኢና። መዕፀዊ ኣሎ። ኩሉ ግዜ Formalbrief እንተ ደኣ ኮይኑ ክንጥቀቐሉ ዘለና ኣሎ። ብድሕሪ እዚ እንታይ ክመጽእ እዩ ማለት እዩ? ሕጂ እዚ ሓደ ኦፊሻል ዝኾነ ብሪፍ ኢና ንጽሕፍ ዘለና ወይ ፈተና ስለ ዝኾነ ኩሉ ሙሉእ ክንገብሮ ስለ ዘለና ብድሕሪኡ መዕፀዊ ክመጽእ እዩ። ከምታ ኣንተወይ መእተዊ እቲኣ ዝገበርናያ ብድሕሪኡ መዕፀዊ ክመጽእ እዩ። ስለዚ እታ መእተዊ ኣብዚ ዜሮ ገይሩ ተነይሩ ልክዕ ከምኡ ካብዚ መዕፀዊ ክንገብር ኣለና። ስለዚ እንታይ ኢና ንዓፁ ኣብ ጀርመን ወይ ከዓ ኣብቲ ናይዛ ዓዲ ኣካይዳ ብሪፍ ሽራዮም እንታይ እዩ? Mit freundlichen Grüßen። ሕጂ እዚ መምህር ስለ ዝኾነት ናይ ከምዚ ካልእ ክትብል ኣይትኽእልን ኢኻ። Mit freundlichen Grüßen፣ mit freundlichen Grüßen ንብል ማለት እዩ። እዚ ከዓ በዚ ከምዚታት ረሲዕና ነጥቢ ክጎድለና ጽቡቕ ኣይኮነን። ምኽንያቱ እዚ ኩሉ ግዜ ፍሉጥ ነገር እዩ። ኩሉ ግዜ ክርሳዕ ዘይግብኦ ነገር እዩ ማለት እዩ። ብድሕሪኡ እንታይ ይመጽእ? ስምካ ይመጽእ። ዓወት ዳንኤል ንኣብነት። ዓወት ዳንኤል ኢልካ ሽምካ ትጽሕፎ፣ በዚአን ጌርካ ወዲእኻ ኣለኻ ማለት እዩ። ስለዚ ኣብዚኣ ሽምካ ዘይምጽሓፍካ ወይ እዚ mit freundlichen Grüßen ዘይምጽሓፍካን እዚ ብዝለዓል ዘሎ ዘይምጽሓፍካ ዜሮ ገይሩ ተዝብል ወይ ኣብዚ ጌጋ ብምግባርካ ብዙሕ ነጥቢ ክጎድለካ ይኽእል ማለት እዩ። ስለዚ ኣብ A1 ብፍላይ ኣብዚአን ኣዚና ኣዚና ክንጥንቀቕ ክንክእል ኣለና ማለት እዩ። እቲአን ኣብ መንጎ ዘለዋ ድማ ልክዕ ከም ዝረኣናዮ እሱ ዝሓተተና ገምጢልና ናህና ዛትስ ጌርና ንገብሮ ማለት እዩ። ከም ዘለዎ ነእትዎ ማለት እዩ። ስለዚ ብርቱዕ ኣይኮነን ብሪፍ ሽራይም፣ ቁሩብ ከም ዝበልኩኹም ቁሩብ ምትዕጽጻፍ ዘድልዮ ነገር እዩ። ስለዚ እዚኣ ከም ሓንቲ ኣብነት ሒዝያ ዝመጻኹ እያ ነይራ። ምናልባት ኣብ ዝመጽእ መደባት ብካልኣይቲ ብሪፍ ናይ A1 ሒዘ ክመጽእ ክፍትን እየ። ክሳብ ሽዑ ዝኾነ ኮመንት እንተ ደኣ ኣለኩም ኮይኑ ወይ ክገብሮ ዘለኒ ነገራት ወይ ድማ ንስኹም ትጠልብዎ ነገር እንተልዩ ኣብቲ ኮመንት ክትጽሕፉለይ ትኽእሉ ኢኹም። ብዝኾነ መንገዲ እውን ክትረኽቡ ትኽእሉ ኢኹም ማለት እዩ። ስለዚ ከምዚኣ ጌርና ናይ A1 ክንጽሕፍ ንኽእል። ቁሩብ ሓጊዛትካ ክትከውን ብፍላይ እቲ ኮመንት ዝጸሓፍካለይ ተስፋ ይገብር። ብሓፈሻ ድማ ነቶም ከም ሓፈሻዊ ኩሉ ግዜ እንብሎ ነቶም ዘይበጽሖም ሰባት ንኽበጽሖም ሼር ንበሎ፣ ሳብስክራይብ ምግባር እውን ኣይንሕመቕ። ኣብ ዝተኻእለ እውን ናብ ዝኾነ ቦታ ወይ ናብ ዝኾነ ሰብ ክበጽሕ እውን ንሓግዝ ማለት እዩ። ምኽንያቱ ካብ ዝገድፎ ጥራይሲ ብዙሓት ሰባት ብድሕሪኡ ይጽሕፉለይ ኣለዉ ማለት እዩ። ነዊሕ ገይረ ኣለኹ ኣነ ካብ ዘየቱ፣ ግን እንታይ ማለት እዩ እዚ? ኣበይ ደኣ ደይ ረኣናዮ ገለ ገለ ኢለው ይጽሕፉልካ ማለት። ስለዚ እቲ ሰብ ንኽበጽሖ ከምቲ ንሕና ንጥቀመሉ ንኽጥቀሙ ብዝተኻእለ መጠን ሸር ክንብሎ ተስፋ ወይ ይምሕጸን ማለት እዩ። ስለዚ ናይ ሎሚ ዝበልክዎ መደበይ እዚ ነይሩ። ኣብ ቀጻሊ ብኻልእ ፕሮግራም ወይ ብኻልእ መደብ ወይ ብኻልእ ብሪፍ ሽራይም ክመጸኩም ክፍትን እየ። ክሳብ ሽዑ ኣብ ዘለናዮ ሰላምን ጥዕናን።